أثناتيوس مسكر الله استبعد يسكروس وصان هواريات قدامو سينادوس بدل زي بالله فصم زي تحدث توادو دابلو أعفيرو مديابلوس بسم آب وولد وانفس قدوس أحدو أملاك أمين ناي እግዚአብሔር አምላክና ምሕረት ናይ ቅድስት ድንግል ማርያም ጸሎት ናይ ቅዱሳን መላእክት ሓለዋ ናይ ቅዱሳን በረኸትን ረድኤትን መላእክትን ስኩላትና ህዝበ ክርስቲያን ይኹን እግዚአብሔር አምላክና ክሳብ ሰዓዚ ብጥዕና ስለ ዝሓለወና ዕድመን ንስሓኻ ስለ ዝሃበና ንዓና ንሓጣን استمصادقان صحينا برقه زنام እንደዝነበየ ጸጋ ምሕረቱ አልዕና እናፍሰሰ ስለዝሓለወና ክብርን ምስጋናን ንዑ ይኹን ደጊምና እግዚአብሔር አምላክና ስለ ኩሉ ቃላቱ ስለ ምሕረቱ ብልሳን ኩሎም ፍጥረታቱ ይኽበር ይመስገን ሓራይን በዓር ለሙን ከም ፈቃድ እግዚአብሔር አምላክና ኣብዚ ዓበጾም ካብ ዘለዋ ሸሞንተ ሰናብቲ እቲ መበል ሸውዓይት ሰንበት ብዛዕባ ኒቆዲሞስ ክርኢና إذا كاب شومنت سنابتنا عبصم شوعيت سنبت زخنت نيقوديموس أب وانجيل يوحنس معرف سلسته كفقد حدا كساب عسرا تغليصو كاب زلو قال እግዚአብሔር አምላክ استوسد እዩ ለዚ ኒቆዲሞስ ዝብል ስም ሰብ ኮይኑ ታሪኹ ኸዓ ኣብ ዮሐንስ ወንጌል معرف سلسته كفقد حدا كساب فقد عسرا ንረኽቦ እዚ ኒቆዲሞስ እምበኣር መልአኮሙ ለአይሁድ ወይ ከዓ ናይ አይሁድ ሓለቃ ናይ አይሁድ መምህር استبهله ويدما تسمي زلو إذا قدس على السنبت إذا شوعيت سنبت كا نيقوديموس استبهله تصوي الله يوحنس وانجيل معرف سلسته كفر حدا كسافقدي عسرا زلو أملخاو قال حدا كافريساويان نيقوديموس سمو سبعي حلقة يهود نمره نسو بليتي ناب يسوس مسيو ممهر بجكاتي أملاخ مسؤول زخان سب نزين الصحات قبر زلخات أمرات كقبر زخير حدا وكايل ونمو نسخة ممهر كونكا كوا أملاك كم مسأخة نفلت إنها بلو يسوس دما سب كلا إجزية أنت تولده نمنجس أملاك رياكوت تخم زي كل بحق ولا كاللخو إلى ملسلهم نيقوديموس كا سب كم سأرجع كم يلو كل دخل مليسون أفكرس إنه أتيو كل الدويخ اليو بلو يسوس دما كم زي ملسلهم بحق ولا كاللخو سب كامين كامنفس قدسن انت يتولده نا منግስቲ አምላክ አቱ ዝኽእል ኮት ይልወን እቲ ካብ ስጋ ዝተወልደ ስጋ እዩ እቲ ካብ መንፈስ ዝተወልደ ኸዓ መንፈስ እዩ ካልኣይ ክትወለዱ ብግዲ ስለ ዝበልኩ ኸዓ ኣይትገረም ነፋስ ናብ ዝደለዮ ይነፍስ ደሃዩ ኸዓ ትሰምዕ ካበይ ከም ዝመጽእ ናበይ እውን ከም ዝኸይድ ግና ኣይትፈልጥን ኢኻ እቲ ካብ መንፈስ ዝተወልደ ዘበለ ድማ ከምኡ እዩ ኒቆዲሞስ ኸዓ እዚ ዳ ከመይ ክኸውን ይኽእል ኢሉ ሓተቶ ኢየሱስ ድማ መሊሱ ከምዚ በሎ ንስኻ መምህር እስራኤል ኢኻ እዚ ነገር እዚ ዶ ኣይትፈልጥን ብሓቂ ብለካ ኣለኹ እንፈልጦ ንዛረብ ዝረኣናዮ እውን ንምስክር ኣለና ነዚ ምስክርና ግና ኣይትቕበልዎን ኢኹም ናይ ምድሪ ነገር ነጊረኩም ካብ ዘይተኣምኑስ ናይ ሰማይ ነገር እንተነገርኩኹም ግዳ ከመይ ጌርኩም ክትኣምኑ ብጀካቲ ካብ ሰማይ ዝወረደ ወዲ ሰብ ናብ ሰማይ ዝዓረገ ሓደውካ ይልቦን ብኦ ዝኣምን ዘበለ ኩሉ ናይ ዘላለም ህይወት መን ትኽረክብ እምበር ከይጠፍእሲ ከምቲ ሙሴ ኣብ በረኻ ንተመንሰቐሎ ወዲ ሰብ ድማ ከምኡ ክስቀል ይግባእ እዩ በቲ ሓደ ወዲ ዝኣመነ ዘበለ ኩሉ ናይ ዘላለም ህይወት መን ትኽረክብ እምበር ከይጠፍእሲ ኣምላኽ ወዱ በጃ ክሳዕ ዝህብ ክሳዕ ክንደዚ ንዓለም ኣፍቀራ ምክንያቱ ኣምላኽ ወዱ ናብ ዓለም ዝለኣኾ ዓለም ብኡ መን ትኽድሕን እምበር ንዓለም ክፈርድ ኢሉ ኣይኮነን እቲ ብኦ ዝኣምን ኣይክፍረዱን እዩ እቲ ብኦ ዝኣምን ግና ብሓደ ወዲ ኣምላኽ ስለ ዝኣመነ ድሮ ተፈሪድዎ እዩ እቲ
ፍርዲ ከዓ እዚ እዩ ብርሃን ናብ ዓለም መፀ ደቂ ሰብ ግና ግብሮም ክፉእ ስለ ዝኾነ ካብ ብርሃን ጸልማት ፈተው ምክንያቱ እቲ ክፉእ ዝገብር ዘበለ ኩሉ እቲ ገብሩ ምእንቲ ከይገሃድ ብርሃን ይጸልእ እምበር ናብ ብርሃን ኣይመጽን እዩ እቲ ሓቂ ዝገብር ግና ከም ትእዛዝ ኣምላኽ ስለ ዝገበረ እቲ ገብሩ ምእንቲ ክግለጽ ናብ ብርሃን እዩ ዝመጽእ ስለ ቃላቱ እግዚአብሔር ኣምላኽና ዝኸበረን ዝተመስገነን ይኹን እዚ ኣብ ዮሐንስ ወንጌል ምዕራፍ 3 ካብ ፍቕዲ 1 ክሳብ ፍቕዲ 21 ተገሊጹ ንረኽቦ ኣምላኻዊ ቃል እዩ ታሪኹ ድማ ብዛዕባ ኒቆዲሞስን ብዛዕባ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ እዚ ሓደ ካብ ፈሪሳውያን ኒቆዲሞስ ስሙ ሰብኣይ ሓለቓ አይሁድ ይብል ስለዚ ሓለቓ ናይ አይሁድ ኮይኑ እቲ ሰብኣይ ከዓ ኒቆዲሞስ እዩ ኣብዚ ድማ ምስ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝገበሮ ዝርርብ ተመዝጊቡ ንረኽቦ ደጊምና ስለ ቃላቱ እግዚአብሔር ኣምላኽና ዝኸበረን ዝተመስገነን ይኹን ቀፂልና እምበር ብዛዕባ እዛ ኒቆዲሞስ ተባሂላ ዘላ ቅድስቲ ሰንበት ሻውዓይቲ ሰንበት ናይ ዓቢ ጾም ከም ናይ እግዚአብሔር ፍቓድ ክንርኢ ኢና ስለዚ ከምቲ ኣብ ዮሐንስ ወንጌል ምዕራፍ 3 ካብ ፍቕዲ 1 ክሳብ ፍቕዲ 21 ተመዝጊቡ ዘሎ ቃሉ ድማ ሕፅር ብዝበለ ከምዚ ዝስዕብ እዩ ሓደ ካብ ፈሪሳውያን ኒቆዲሞስ ተባሃለ ሰብኣይ ሓለቓ አይሁድ ነበረ እዩ ዝብል ከምቲ ኣብ መጀመርታ ምዕራፍ 3 ካብ ፍቕዲ 1 ተጻሒፉ ዘሎ ሓደ ካብ ፈሪሳውያን ኒቆዲሞስ ተባሃለ ሰብኣይ ሓለቓ አይሁድ ነበረ ስለዚ ኣብዚ መጽሓፍ ቅዱስ ብግልጽ ገይሩ ኣቐሚጥዎ ኣሎ እቲ ናብ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብለይቲ መጺኡ ዝሓተተ ብለይቲ መጺኡ ዝዘራረብን ዝመሃርን ዝነበረ ሰብ ኒቆዲሞስ ከም ዝበሃል ስርሑ ስልጣኑ ተግባሩ ድማ ናይ አይሁድ ሓለቓ ካብ ፈሪሳውያን ወገን ኮይኑ ናይ አይሁድ ሓለቓ ናይ አይሁድ መምህር ከም ዝነበረ ቅዱስ መጽሓፍ ኣስፊርዎ ኣሎ ስለዚ ሓለቓ አይሁድ ዝበለሉ ምክንያት ብሃብቲ ብመምህርነት ብሽመት እዩ ስለዚ እዚ ኒቆዲሞስ ተባሂሉ ዘሎ ብሃብቲ ብመምህርነቱ ብሽመቱ ሓለቓ ናይ አይሁድ እዩ ንሱ ብለይቲ ካብቶም በመዓልቲ ዝመጹ ዝነበሩ ካብቶም በመዓልቲ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝስዕቦ ዝነበሩ ቃሉ ዝምገቡ ዝነበሩ ሰባት ተፈልዩ ብለይቲ ብጸልማት ናብ ጎይታናን ናብ ኣምላኽናን ናብ መድሓኒናን ኢየሱስ ክርስቶስ መጸ ይብል እዚ ናይ አይሁድ ሓለቓ ዝኾነ ኒቆዲሞስ ብለይቲ ዝመጸሉ ምክንያት ስለምንታይ እዩ ስለምንታይ ብቐትሪ ምስተን ከምተን ካልኦት ዘይመጽእ ስለምንታይ ብቐትሪ ምስተን ካልኦት ስዕቦ ዝነበሩ ህዝቢ እስራኤል ምስ ጎይታናን መድሓኒናን ኢየሱስ ክርስቶስ ናብ ዝኸዶ ዘበለ ናብ ዝውዕለ ዘበለ ዘይንቀሳቐስ ዝነበረ ንምንታይ ኮፍ ኢሉ ከምቶም ሃዋርያት ከምተን ካልኦት ስዕቦ ዝነበሩ ኮፍ ኢሉ ዘይተማሃረ ስለምንታይ ለይቲ ምምጻእ መረፀ ተባሂሉ በዚ ምክንያት እዚ እዩ ቀዳማይ ብለይቲ ምምጽኡ አይሁድ ብክርስቶስ ንዝኣመነ ካብ ቤት ጸሎቶም ክሰግዎ ሓጊጎም ነበሩ እሞ እዚ ዝገበረ ከዓ ናይ አይሁድ ስለ ዝፈርሐ እዩ ስለዚ እዚ ኒቆዲሞስ ናይ አይሁድ ሓለቓ ኢልና ኣለና ብመምህርነት ናይ አይሁድ ሓለቓ እዩ ናይ አይሁድ መምህር እዩ ናይ አይሁድ መራሒ እዩ ስለዚ ምስቲኦም አይሁዳውያን እናተቐመጠ ከሎ መራሒኦም ኮይኑ እናተቐመጠ ከሎ ግና አይሁድ ኣብቲ ግዜቲ ብዙሓት ካብ አይሁድ ወገን ናብ ክርስቶስ ይመጹ ስለ ዝነበሩ ብዙሓት ገዲፎሞም ለድሕሪ ክርስቶስ ይስዕቡ ስለ ዝነበሩ ሓደ ሕጊ ሓጊጎም ናብ ክርስቶስ ዝኸደ ዘበለ ብክርስቶስ ዝኣመነ ዘበለ ካብ ቤት ጸሎቶም ክሰግዎ ምዃኖም ሕጊ ሓጊጎም ነይሮም እዚ ኣብ ዮሐንስ ወንጌል ምዕራፍ 9 ፍቕዲ 22 ንረኽቦ ካልኣይ ብለይቲ ምምጽኡ ኣብ ክርስቶስ ፍጹም እምነት ስለ ዘይነበረ እዩ ስለዚ ኣብ ክርስቶስ ዝነበሮ እምነት ፍጹም ስለ ዘይነበረ ሙሉእ ስለ ዘይነበረ እቲ ካልኣይ ምክንያት ብለይቲ ዘምጽኦ ዝነበረ ከዓ እዚ እዩ ካልኣይ ቆሮንቶስ ምዕራፍ 3 ፍቕዲ 14 ቅዱስ ጳውሎስ ብዛዕባ ምልኣት እምነት ዝጸሓፎ ብዛዕባ ምልኣት እምነት ዝለኣኾ መልእኽቲ ክነንብቦ ንኽእል ኢና ሳልሳይ ምክንያት ኒቆዲሞስ ብለይቲ ናብ ጎይታ ዝመጸሉ ዝነበረ ምክንያት ከዓ ክሳዕ ሎሚ መምህር እናተባህለ ነይሩስ ኣብ ክርስቶስ ይመሃራሉ መታን ከይብልዎ ውዳሴ ኮንቱ ስለ ዝደለ እዩ ስለዚ ኒቆዲሞስ ከም ዝበልናዮ መምህር እዩ ሓለቓ ናይ አይሁድ እዩ ስለዚ ንሱ ንኻልኦት ዝምህር መምህር ክንሱ ናብ ክርስቶስ ከይዱ ኣብ እግሪ ክርስቶስ ኮፍ ኢሉ ይመሃራሉ ተባሂሉ መታን ከይነዓቕ ውዳሴ ኮንቱ ስለ ዝደለ እዩ ስለዚ ሞገስ መታን ከይስእን ክብሪ ካብ ሰባት መታን ከይስእን መታን ከይነዓቕ መምህር እናተባህለ ንኻልኦት እንዳምሃረ እስክመሃር ከይዱ መታን ከይብልዎ እቲ ሳልሳይ ምክንያት ናብ ጎይታ ብጸልማት ዝኸደሉ ዝነበረ ኣጸሚኡ በይኑ ዝኸደሉ ዝነበረ ምክንያት እዚ እዩ ማለት እዩ
በዚህ ኣብ ላዕሊ ዝተገጸ ምኽንያታት እምበኣር በቲ ቀዳማይ ምኽንያት ብለይቲ ምምጽኡ ኣይሁዳውያን ሕጊ ሓጊጎም ስለ ዝነበሩ ናብ ክርስቶስ ዝኸደ ክርስቶስ ዝኣመነ ካብ ቤተ መቕደሶም ክሰግዎ ወሲኖም ስለ ዝነበሩ መታን ከይሰግዎ እዩ። በቲ ካልኣይ ብለይቲ ምምጽኡ ከዓ ኣብ ክርስቶስ ዝነበሩ እምነት ፍጹም ስለ ዘይነበረ እዩ። እቲ ሳልሳይ ድማ መምህር ተባሂሉ ይጽዋዕ ነይሩስ ንኻልኦት እናምሃረስ ይመሃር ኣሎ ናብ ክርስቶስ ከይዱ ተባሂሉ መታን ከይነዓቕ ውዳሴ ኾንቱ ስለ ዝደለ እዩ። ስለዚ በዚ ምኽንያት እዚ እምበኣር ኒቆዲሞስ ብለይቲ ናብ ጎይታና ናብ ኣምላኽና ናብ መድሓኒናን ኢየሱስ ክርስቶስ እንዳመፀ ይመሃር ነበረ ወይ ድማ ብለይቲ ናብ ጎይታና ኣምላኽናን መድሓኒናን ኢየሱስ ክርስቶስ መፀ ይብል ቃል ኣምላኽ። ከምዚ እንዳበለ ከዓ ናብ ጎይታ ቀሪቡ ተዛረበ። ከምቲ ኣብ ወንጌል ዘንበብናዮ ከምዚ እንዳበለ ከዓ ናብ ጎይታ ቀሪቡ ተዛረበ። መምህር ብጀካቲ ኣምላኽ ምስኡ ዝኾነ ሰብ ነዚ ንስኻ ትገብሮ ዘለኻ ተኣምራት ክገብር ዝኽእል ሓደ እኳ ኢልዎን እሞ ንስኻ መምህር ኮንካ ካብ ኣምላኽ ከም ዝመፀኻ ንፈልጥ ኢና ብሎ። እዚ ማለቱ መምህር ክትምህር ኢልካ ካብ እግዚአብሔር ኣብ ኣካል ዘም ኣካል ባህሪ ዘም ባህሪ ተወሊድካ ከም ዝመፀኻ ንፈልጥ ኢና። ከመይ እግዚአብሔር ኣብ ህልውናኻ ዘሎ ንስኻ እንተዘይኮይኑ ነዚ ንስኻ እትገብሮ ዘለኻ ተኣምራት ክገብር ዝኽእል ሓደ እኳ የልዎን ንኽብል ተዛረቦ እዩ። ኣምላኽናን ጎይታናን መድሓኒናን ኢየሱስ ክርስቶስ ድማ ነዚ ቃል እዚ ኒቆዲሞስ ምስ ተዛረበ ከም ዝኽእል መለሰሉ። ካልኣይ ግዜ ዘይተወልደ ንመንግስቲ ኣምላኽ ከም ዘይርአ ብሓቂ ብለካ ኣለኹ በሎ። እዚ ሰምዐ ኒቆዲሞስ ከዓ ተገረመ። ከምዚ ድማ ሓተተ ሰብከ ምስ ዓበየ ከመይ ገይሩ ክውለድ ይኽእል? መሊሱ ናብ ከርሲ ኣድዩ ኣትዩስ ካልኣይ ግዜ ክውለድ ይኽእል ዲ በሎ። ምክንያቱ ቃል ብቓል እንተ ደኣ ወሲድናዮ ነዚ ኒቆዲሞስ ዝሓተቱ ሕቶ ክንሓትት ንኽእል ንኸውን ኢና። ጎይታናን ኣምላኽናን መድሓኒና ኢየሱስ ክርስቶስ ካልኣይ ግዜ የተወልደ ንመንግስቲ ኣምላኽ ከም ዘይርአ ብሓቂ ብለካ ኣለኹ ምስ በለ ኒቆዲሞስ እንታይ ኢሉ? ሰብ ምስ ዓበየ ከመይ ገይሩ ከም ብሓድሽ ናብ ከርሲ ወላዲቱ ተመሊሱስ ክውለድ ይኽእል ክብል ሓትቶ። ኒቆዲሞስ ምስ ኣምላኽና ኢየሱስ ክርስቶስ ክዘራረብ ከሎ ነዚ ሕቶ እዚ ዝሓተተ ልደተ ስጋ ወይ ድማ ናይ ስጋ ልደት ወይ መውላድ ስለ ዝመሰሎ እዩ። ስለዚ ሓደ ዝዓበየ ሰብ ተመሊስካ ናብ ከርሲ ኣዴኻ ኣትኻ ክትውለድ ኢኻ እንተ ተባሂሉ እዚ ነገር እዚ ክኸውን ከም ዘይክእል ንማን ንርዱ እዩ። ስለዚ ኒቆዲሞስ እውን ሰብ ካልኣይ ግዜ እንተዘይተወልደ ንመንግስቲ ኣምላኽ ከም ዘይርአ ብሓቂ ብለካ ኣለኹ ኢሉ ጎይታናን ኣምላኽናን መድሓኒና ኢየሱስ ክርስቶስ ምስ ተዛረቦ ብስጋዊ ልደት ስለ ዝመሰሎ ሰብከ ከመይ ገይሩ እዩ ምስ ዓበየ ካልኣይ ግዜ ናብ ከርሲ ኣዲኡ ናብ ከርሲ ወላዲቱ ተመሊሱ ክውለድ ዝኽእል ክብል ሕቶ ሓተተ። ስለዚ ኒቆዲሞስ ነቲ ዝተዘረበሉን ዝሓተቶን ክምለሰሉን ክፈልጦን ስለ ዘለዎ ደጊሙ ነቲ ዝበለ ቃል ብዛዕባ እንታይ ምዃኑ ቅፅል ኣቢሉ ተዛሪቡሎ። ጎይታናን ኣምላኽናን መድሓኒና ኢየሱስ ክርስቶስ ዝዛረበ ቃል ከምዚ ይብል ካብ ማይን ካብ መንፈስ ቅዱስን ዘይተወልደ ጥምቀት ክርስትና ዘይተጠመቐ ማለት እዩ ናብ መንግስቲ ኣምላኽ ከም ዘይኣትዉ ብሓቂ ብለካ ኣለኹ። ከመይ እቲ ካብ ስጋ ዝተወልደ ስጋዊ እዩ፣ እቲ ካብ መንፈስ ዝተወልደ ከዓ መንፈሳዊ እዩ። እዚ ማለት ከዓ ቀዳማይ ካልኣይ ክትውለዱ ስለ ዝበልኩኻ ኣይትገረም፣ ካልኣይ በዚ ከይትገረምሲ ካልኣይ ክትውለዱ ብግዲ እዩ። ቅፅል ኣቢሉ እውን ቀዳማይ ንኣብነት ኢልዎ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኒቆዲሞስ ከመይ ገይሩ እዩ ሰብ ካልኣይ ግዜ ምስ ዓበየ ናብ ከርሲ ኣድዩ ኣትዩስ ክውለድ ይኽእል ዝብል ሕቶ ሓቲቱ ስለ ዝነበረ ብዛዕባ እዚ ከብርሃሉ በቲ ንሱ ዝፈልጦ ብምሳሌ ገይሩ ክረድኦ ስለ ዝደለየ እዩ። ብዛዕባ ንፋስ ኣምፂኡ ብዛዕባ ናይ ጥምቀት ነገር ከመይ ምዃኑ ክረድኦ ዝተዛረቡ። ስለዚ ንኣብነት ኢልዎ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነፋስ ናብ ዝደለዮ ይነፍስ፣ ገረብ ከናውፅ ክንቀሳቐስ ከለዎ ድሃይ ትሰምዕ። ስለዚ ንፋስ ኣብ ዙርያና ይሓልፍ እንተ ኣሎ ኮይኑ ንፋስ ኣብ ጥቓና እንተ ኣሎ ኮይኑ ብናይ ምንቅስቓስ ገረብ ብድምፂ ንፋስ ከም ዘሎ ኢና ንሰምዕ ወይ ድማ ንፋስ ከም ዘሎ ነስተውዕል። ካበይ ከም ዝመፅእ ናበይ እውን ከም ዝኸይድ ኣይትፈልጥን ኢኻ። ስለዚ ኣብ ዙርያና ንፋስ ክንሰምዕ ከለና ወይ ድማ ህልውና ንፋስ ክነስተብል ከለና ካበይ ተበጊሱ ኣበይ ክዓልባ ኣይንፈልጥን። ግና ኣብታ ዘለናያ ቦታን ስፍራን ንፋስ ከም ዘሎ ንፈልጥ ነስተውዕል ከዓ ኣብ ኣርባዕቲኡ ማእዝን ናይ ዓለም 12 መሳኹቲ ንፋስ ኣሎ። እቲ ካብ መንፈስ ቅዱስ ዝውለድ ዘበለ ድማ ከምኡ እዩ ማለት ብርቀት እዩ ዝውለድ። ስለዚ ንፋስ ካበይ ከም ዝመፅእ ናበይ ከም ዝኸይድ ኣይፍለጥን እዩ። ስለዚ እቲ ካብ መንፈስ ቅዱስ ዝውለድ ዘበለ እቲ ብጥምቀት ካብ መንፈስ ቅዱስ ዝውለድ ከዓ ከምኡ እዩ ከመይ ብርቀት እዩ ዝውለድ። ብእምነት ዘይኮይኑ እምበር ሰብ ስጋዊ ኣይምርኡ ብስጋዊ ዓይኑ ብስጋዊ ፍልጠቱ ክበፅሖን ክርድኦን ዝኽእል ነገር ኣይኮነን። ሰብ እኳ ህልውና ናይ ንፋስ እንዳስተውዓለ ከሎ ኣብ ዘሪኡ ካበይ ከም ዝተበገሰን ኣበይ ከም ዝበፅሐን ዘይፈልጥ ብዛዕባ ጥምቀት ከዓ ብርቀት እዩ። እንታይ ደኣ ሰብ ወይ ድማ ብሓፈሻ ነገረ ጥምቀት ብእምነት ደኣ እምበር ብስጋዊ ኣእምሮ ዝበፅሐን ዝምርመርን ነገር ኣይኮነን ንኽብል እዩ። ካልኣይ መንፈስ ረድኤት ኣብ ዝደለየ ዝሓድር ትንቢት ክዛረብ ሰብኣይ ክቁፀል ከሎ ትሰምዕ።
كابي كم زمس نبيون كم زخيد مالت هابت موسى إياسو هابت إلياس نيسع كميل خمزو هابجنا عيتفلت نيخا سلازي أنفس رديت عبد الله يحضر أنفس قدس عبد الله سيف يحضر تنبيت يزارب سواء يقصر جنا كابي كم زمس نبي كم زخيد عيتفلتن مالت هابت موسى إياسو كميل كم زخيد هاجر عيتفلتن هابت إلياس نيسع كميل خمزو هابجنا عيتفلتن زي هوري زهور كم عرف قلت لك هفقد إسران شو عتن كتاف قد ثلاثة سلستن قدامي نجست معرف عتت عتة فقد عتت عتة قال نجست معرف قلت لك هفقد عتة كتاف قد عسر تربعة سالساي منفس قدس عبد الله يحضر قانقا كزارب مستير كترجم كله تسمعه كابي كم زمس نابي كم زغيد جنا أيتفلت ميخا أتي كم منفس قدس ولد ما كم أو إيو مالتي سلزي كم أو إيو كماي برك أتيو مالتي سلزي سبكال أيجزي كم منفس قدس نسيت وليدو منقص أملاك أط أكلني زوالو قيتان أملاكنا المرحنا يسوع كريستوس بنفاس غيرو أرديو ويدما بنفاس غيرو تنتينو نجيرو مالتي سلزي نفاس كابي كم زبقس نابي كم زقيت أبي كم زود أيتفلتن نفاس كم زود لجنا بزريا خد استوعل سلزي تي كم منفس قدس مولات بتمكات كريستيان مخان بولد ولد مخان هافت منفس قدس مقبال رديت منفس قدس مقبال كأ سرحا خسرح أيوه تكبر دامبر كما يجري توهيبو كفلت أزخل سب ويدما خرد أزخل سب يلن انتاي دا كل زفتصم بركاتيو مالتي نزي السمع نيقديموس زيدا كما يلك خوني خليل دغيمو نت زيبر حالو نخبرالو نت زي تገልጸል ድማ ጽቡቅ የርመታን ክርዶ መልሶ ተሐተተ ጎይታናን መድኃኒናን ኢየሱስ ክርስቶስ ድማ ንስኻ መምህር እስራኤል ኢኻ ነዚ ነገር ዝዳ አይትፈልጥን ንስኻ መምህር እስራኤል ሲ ነዚ ነገር እዚ አይትፈልጥን በሎ በሐቂ ብለካ ኣለኹ እንፈልጦን ዛረብ ዝራእናየውን ምስክር ኣለና ነዚ ምስክራትና ግና አይተቀበሉን ኢኹም ዘለኹም ናይ ምድሪ ነገር ነጊረኩም ካብ ዘይተኣምኑስ ናይ ሰማይ ነገር ተነጊረኩም ግዳ ከመይ ጌርኩም ክትኣምኑ በሎ ኣብ ላዕሊ ተገሊጹ ከም ዘሎ ጎይታናን ኣምላኽናን መድኃኒናን ኢየሱስ ክርስቶስ እንፈልጦን ዝራእናየውን ማለቱ ንገዛ ርእሱ ምስ ዮሐንስ መጥምቅ ቆፂሩ እዩ ብዛዕባ ናይ ሰማይን ናይ ምድሪ ምባል ከዓ እዚኣ ምድሪ ዝፍጸም መንፈሳዊ ልደት ምኽንያት ኣለዎ ማይ ቀሪብካ ብጸሎትን ብጥምቀትን ብንፍሓት እስትንፋስን እዩ ዝፍጸም ሰማያዊ ልደት ተባሂሉ ዘሎ ግና ምኽንያት ዘይብሉ ፍሉይ ልደተ ሞታን ወይ ከዓ ትንሣኤ ሞታን እዩ ስለዚ ቀፂሉ ኒቆዲሞስ ብጀካቲ ካብ ሰማይ ዝወረደ ኣብ ሰማይ እውን ዘሎ ወዲ ሰብ ሓደ እኳ ናብ ሰማይ ዝዓረገ የልቦን በሎ እዚ ዝበለ እምበኣር ጎይታናን ኣምላኽናን መድኃኒናን ኢየሱስ ክርስቶስ ናይ ሰብ ባህሪ ለቢስን ተዋሂዱን ሓደ ኣካል ሓደ ባህሪ ስለ ዝኾነ እዩ ኣብ ዮሐንስ ወንጌል ምዕራፍ 6 ፍቅዲ 62 ክንንብብ ንኽእል ናይ ስጋ ባህሪ ንቃል ናይ ቃል ባህሪ ንስጋ ኮነ ከም ዝበለ ቅዱስ ቄርሎስ ኣብ ሃይማኖት ኣበው መበል ተሽዓይ ክፍሊ ከምኡ ከዓ ከምቲ ሙሴ ንተመሰቀሎ ወዲ ሰብ ድማ ክርስቶስ ከምኡ ክስቀል ይግባእ እዩ ኢሉ ወላቱ ዮሐንስ ወንጌል ምዕራፍ 3 ስለዚህ እምበኣር ክርስቶስ ኣምላኽና ስለምንታይ ዝተሰቀለ እንተበልና ዝተነገረ ትንቢትን ምሳሌን ንምፍጻም እዩ ትንቢቱ ኣብ ዘዳግም ምዕራፍ 28 ፍቅዲ 66 ኣለና ታሪክ ድማ ከምዚ ይብል እስራኤላውያን ሓደ ግዜ ብምኽንያት መግቢ ኣብ ልዕሊ እግዚአብሔርን ኣብ ልዕሊ ነቢ ሙሴን ኣጉረምረሙ ይብል ጽሑፍ እግዚአብሔር ከዓ ዝነኽሰዓት ማን ስለደሎም እሞ ካብ እስራኤል ብዙሕ ህዝቢ ሞተ ሽዑ እቶም ህዝቢ ናብ ነቢ ሙሴ መፅኦም እግዚአብሔርን ኣብ ልዕሊኻን ብምዝራብና ኃጢአት ገበርና ነዞም ኣትማና ከርሐቀልና ንእግዚአብሔር ለምነልና በልዎ ነቢ ሙሴ ድማ ምእንቲ ህዝቢ ለመነ እግዚአብሔር ከዓ ካብ እስራኤል ዝተመን ሰሪሑ ኣባላ ክሰቕለሎም ብተመን ስነኽሰ ዘበለ ድማ ነቲ ተመን እስራኤል ጠሚቱ ከም ዝሓዊ ነገሮሞ ነቢ ሙሴ ከምኡ ገበረ ብተመን ስነኽሰ ዘበለ ኩሉ ድማ ናብቲ ተመን እስራኤል ምስ ጠመተ ይሓዊ ነበረ ስለዚ እስራኤላውያን ኃጢአት ምስ ሰርሑ እግዚአብሔር ኣምላኽ ዝቐትሉ መርዘማት ኣትማን ሰደደሎም ነዚ መከራዚ ነዚ መቕፅዓት እዚ ምስ በዝሖን ግና እቶም ሰባት ናብ ሙሴ መፅኦም እንታይ እዮም ኢሎም ንእግዚአብሔርን ንዓኻን ኣብ ልዕሊ እግዚአብሔርን ኣብ ልዕሊኻን ሕማቕ ብምዝራብና ኃጢአት ገበርና ስለዚ እግዚአብሔር ምሕረት መጣን ክገብረና ንእግዚአብሔር ኣምላኽና ለምነልና ምስ እግዚአብሔር ኣምላኽና ኣተዓድቀና በልዎ ስለዚ ሙሴ ኻን ኣብ ቅድሚ እግዚአብሔር ኣምላኽ ቆይሙ ንእግዚአብሔር ኣምላኽ ተዛረቦም እግዚአብሔር ድማ ከም ዝብል ትእዛዝ ሃቦ ስለዚ ብኣስራ ዝተሰርሐ ተመን ኣዳሉ ኣባላ ድማ ስቀሎም ስናኽሰ ዘበለ ነቲ ብኣስራ ዝተሰርሐ ተመን ተጠሚትዎ ክሓዊ እዩ በሎ ከምኡ ድማ ገበረ እስራኤላውያን ከዓ ተመን ዝነኸሶ ነቲ ኣስራ ዝተሰርሐ ተመን ኣባላ ዝተሰቕለ ይጥምትዎ እሞ ይሓዊ ነበሩ እዚ ናይ እግዚአብሔር ኣምላኽ ድንቂ ተኣምር ስለ ዝኾነ እምበር እቲ ብኣስራ ዝተሰርሐ ተመን እኮ ህይወት ይብሉ ስለዚ ኣስራ ከም ስሙ ኣስራ እዩ
بناي تمن قرص تسرحه غناخا اسرازي كما يجرم دازن سازيوم نعو ندا راي نعو ندا تموت كافتي تمن زن خصم يحوي نيرم تتواهيدو እግዚአብሔር አምላክ አፍቲ ተመን አስራዚ ሐዲሩ يحويم سلاز نبريو سلازي نعو يتموت نيرم እግዚአብሔር አምላክ ካብ ሞት يدحنوم كافتي زن خصم تمن كاي ناغفوم نيرو مالتي ازي نغزيو مثاليو نسرائيلاوያን نخيسو زغودኦም ተመን ናይ ዲያብሎስ مثاليو تمن بمرزو خمس قد ديابلس تما بقبرو يوديو رأي يوحنس معرف 12 فقدي تشعته سلازي تمن بمرزو نخيسو سبات كم زقتل كم زقد ديابلس تما بتقف قبرو ديك سبات كاب كريستوس كم زرحقو ناب حاتياتنا برخصت كم زاتيو مس እግዚአብሔር አምላክ ዘሎም ርክብ ከም ዘቋርጹ አሞዳታ ደማ ገሃነም እሳት ከም ዝሰፍሩ ይገብር ካብ አስራዚ ተሰርሐ ተመን ናይ ክርስቶስ ምሳሌ እዩ ተመን አስራዚ በምሳሌ ተመን ከም ተሰቀለ ክርስቶስ ከአ ምስ በለኛ ተቆጽሩ ተሰቀለ ስለዚህ እቲ በአስራዚ ተሰርሐ ተመን ምሳሌ ናይ ተመን ኮይኑ አባላ ከም ተሰቀለ ክርስቶስ ከአኒ ኣብ ክንቶም በደለኛ ዝኮነ ደቂ አዳም ምስቶም በደለኛታት በየማንም ጸጋም ዝነበሩ ሸፋቱ ተቆጽሩ ኣብ ማእከሎም ተሰቀለ ኢሳይያስ ምዕራፍ 53 ካፍቅዲ 12 ካብ አስራዚ ተሰርሐ ተመን መርዝ ዘይብል ጾሪ ከም ዝኮነ ክርስቶስ ከአ ጾሪ ባህሪ እዩ تمن أسرازي أبلا كم سسقله أمو بتمن سنقص إسرائيلاويان نعوريهم كم زحويو كرسوس دما بؤون زعم زبلة بسقلوتن بموتن كدحن كم سسقله زجلس مثالي بحافش أمبار كلاتنا حزب كريستيان كلاتنا بكرسوس كريستيان بولد ولد سسمنا أملخنا يسوع كرسوس بدمو زعدجنا نيكاديموس حلقة كله هفتامن بعد بزح سجان كان تخونه كافته هوز زهب أملاخ هوز زوهب نلب زرسرس كاب حتى أزفلي نسوه أملاخ أو قال كسمعن كمهارن سلمات كوينن خيبله أتري أفسرها وعدا خيبله أبغري ويتو كفي الاستمهارة لبو خفيتس الاستمهارة نايكرسوس مسكار كوينو ترخيبي لومي سجاو معارك سجاو شمت هافتي تمرتي عدمة بالسجنا كله أفكيد مجزء أملاخ ترجم زل يكونن سلازي سر كن زهبتم يهفتم كن استمهارة مهار عدمو سلطانو درجو نقحتو زي قدس قدام نتكوز اللوغنا نقال اجزاء الاملاخي نسو تزي كون نيرو نيك اديموس حلقنا يهرك نسو ابزل على وانبرز قمت اهداوያን بخبري زمسغنو بخبرت صعو ممهر ناتبهله غويتاي ناتبهله زمغوس افكيدمي غويتانا املاخنا مدحينا يسوع كريستوس قريبو ابور كفيلو ايم تمارن نيرو زي زرينا امبار معرض كونشمت هافتو كونه غلبت فلطات كونه تمرت كله كاو እግዚአብሔር እንረخو እዩ እዚ ግን ካብ አምላኽ ዘለና ካብ ቃል አምላኽ ዘለና ህርፋን ምስ አምላኽ ዘለና ርክብ ካብ ቋርጸናን ካብ አምላኽ ከርሐቀናን ከም ዘይግብኦ ዝናይ ቀዲሞስ ዓብ ትምርትን ዓብ ምሳሌን እዩ ማለት እዩ ጎይታና አምላኽና መድኃኒናን ኢየሱስ ክርስቶስ ንድሕነት ዓለም አበዳባያት ኣብ ቀራንዮ ምስ ተሰቅለ ድማ ይቀዲሞስ ታገሩ ነሆን ስጋና አምላኽና መድኃኒናን ኢየሱስ ክርስቶስ ክቀብር ዝበቅዐ እዚ ዓብ ናይ አይሁድ መምህር ዝነበረ ንቀዲሞስ መስያሰፊ ስለዚህ ኩላትና ሆን ንፈልጦ ኣብ ቅዱስ መጽሓፍ ተጻሒፉ ከም ዘሎ ጎይታና አምላኽናን መድኃኒናን ኢየሱስ ክርስቶስ በዕለተ ዓርቢ ንድሕነ ደቂ አዳም ክብል ዕራቆቱ ኣብ መስቀል ኣብ ቀራንዮ ምስ ተሰቅለ ነፍሱ ወፀት ሞተ ይብል ስለዚህ በሰዓዚ ብድፍረት ተቢዖም አቅድሚ ጲላጦስ ንጉስ ከይዶም ስጋ ናይ ጎይታናን ናይ አምላኽናን መድኃኒናን ኢየሱስ ክርስቶስ ኣብ ተሐድሽ መቃብር ንኽቀብሩ ዝሓተቱ እሞ ካብ መስቀል አውሪዶም ንኽቀብርዎ ብቕዓት ኮይኖም ዝተረኽቡ ኒቆዲሞስን ዮሴፍን እዮም ስለዚህ ኒቆዲሞስ ምስ ዮሴፍ ኮይኑ ንጎይታናን አምላኽናን መድኃኒናን ኢየሱስ ክርስቶስ በዕለተ ዓርቢ ስጋ ጎይታ ካብ መስቀል አውሪዱ ከም ዝቀበሮ ቅዱስ ወንጌል ነጊርና ኣሎ ስለዚህ እምበኣር ትሕትና ፍቅሪ አምላክ ከም ዘለወካ ትገብር እነሆ ኣብ እግሪ ጎይታ ኮፍ ኢሉ ዝተምሃረ ኒቆዲሞስ ብዝተምሃሮ ኣይከደን ተኾነ እቲ ዝተምሃሮ በትብዓት ክምስክረሉ ኣብ ቅድሚ ንጉስ ጲላጦስ ከዓ ሞገስ ክረክብ ክኢል እዩ ስለዚህ እቲ ንምሃሮ ትምህርቲ እቲ ነጽንዖ ትምህርቲ እቲ እንፈልጦ ቃል እግዚአብሔር አምላክ ከም ኒቆዲሞስ ተማሂርና بتكبر كأ بزي فرحي بزي مسلينات بزي مدحرحر كم نيقوديموس أكين بيلاطس قيمنا زلينا نجر نمزراب متى كان كالتباهيدي ስለዚህ ኒቆዲሞስ ሓደ ነገሩ ተራ ሰውየና ለብዚ ብለይቲ ለይቲ ቆይመጽ እንተ ነበረ አሞዳት አግና ቃል ክርስቶስ ሰሚዕ ሙሉእ ሰብ ኮይኑ መስተረኸበ በዕለተ ዓርቢ ናይ ጎይታናን አምላኽናን መድኃኒናን ኢየሱስ ክርስቶስ ስጋ ካብ መስቀል አውሪዱ ንምቕባር ኣብ ቅድሚ ጲላጦስ ቆይሚ ጲላጦስ ገዛ ናይቲ ሃገር እዩ ከይገርፈኒ ከይቀትለኒ ከይሳደደና አይበለን ስለዚህ
بتحتنا أفتحت إجر كريستوس تماهيرو فقر أملاخ سلزحدرلو مودا تخاص جاويتنا أملاخنا مدحنا إس كريستوس كم مسكر أوريدو مسيسيف كويرو كقبر بقية مالتي إذا سلزخنا خا نسجانا مدحنا على كريستوس بخبري كقبر زخاله ماتيوس إنجيل معرف إسرائيل شوعتن كفقر 53 كفقدي 56 بتحتنا أفتحت مهر كوفي الكامل مهر نتستم مهر كي على أملاخ أصنعها أفتكبر متكبر ويدما أفتكبر موعل معرخ ندايك إن أملاخ كبركم زوهب بنايني كدموس تمرتي بزنايني كدموس تكبر كرد أنان كنستوعلن نخلينا سلازني كدموس تحتيلو أنا ممري أنا مرح حزبي أنا بعل فلتاتي أنا هفتز لني أفكر مسابات كأم جوز رخابكو بكل مسابات استخبركم استمسكم كن سبي لقي تعبه بتحتنا أبقر كريستوس كوين سلستمهره نتستمهره تمرت بأجاب سلسنع بتكبر خاص لزفت سمو اتزتوهابو خبري اتزرخو خبري معرخ ندي عبي مخانو بقلص يزرعنا نغري مالتي سلازي لمون بتحتنا استمهارنا قال بغبا اصنعنا افتغبار تراعينايو اكيد مغزاهر املاك صغان مغوسن كوهبنا يخالي قال املاك نخين سمع زنقفنا نغرات غريفنا افقد سيته كريستيان كركب ابغرا بوتاتنا كانات ترخيبنا كنمهارن كنمعدن يغباي سلازي اتي زي فلطنايون زي استمقرنايون ومرادرت زير كوبقال املاك كنسمع سمعنا ها كم نيقريوس بمستوعلن بمستنتان كنبرلو قدس فقاد نا املاخنا نا اغزابير يخونلنا كمتي نيقريموس تحتيلو اب اغد غويتنا املاخنا مدحنينا يسوع كريستوس كفيلو تقميتو نتي زي تردؤو حتيتو نتي استنغرو دما اصنعو بغبر زفصمو كوم دما نحنا تحتيلنا زلنا يو درجات مرتي زلنا نسرح كفلي حبتنا ولبتنا فلطتنا اكيد مسبات زلنا خبري بزي قدس نقال املاك قدامنا فينا كبرنا سلطاننا عدمنا حبتنا مغنيات مدحر حار مغنيات كاب قال املاك مهدمي كيكوننا كم نيقديموس بتحتنا خنقرب نقال املاك سمعنا استنتينا بغبر خنفصمو اكيد مغزاير املاك مغوسن صغان كبرن كعدلنا ناي املاخنا قدس فقاد يكون እግዚአብሔር አምላክና ስለ ቃላቱ ዝኸበረን ዝተመስገነ ይሁን ካፕቴን ሾመንተ ሰናብትና ያውጽም ታሻውዓይት ሰንበት ኒቆዲሞስ ተባይላ ጽዋዕ ሎሚ አብዚ ያخلና ዝነበረና ጊዜ እግዚአብሔር አምላክና ይኽበር ይመስገን ስለ ቃላቱ እግዚአብሔር አምላክና ዝኸበረን ዝተመስገነ ይሁን ስብሃት እግዚአብሔር ለወላዲተ ድንግል ወለመስቀሉ ክቡር አሜን